ኣምላኽ ክንሓልፍ ኢና። እግዚኣብሔር ይመስገን። ኩሉ ሰላም ድዩ? ዳቦይ ስተፋላሴ ገይሾም ጎዲሎምና፣ ብሩኻት ስድራ። ክብሪ ንኣምላኽ ይኹን። ገና ምስ ቆልዑት ሙሉኣት ኢና፣ እግዚኣብሔር ይመስገን። ኣሜን። ጎይታ ይባርኽኩም መዘምራን ከኣ። ኣሜን። እሰይ ሓውና ጎይታ ይባርኽካን ወስኽ መሊሽካ። ኣሜን። ዋላ ጨርባሕባሕ ተይላ እዩ ደስ ዝብለና፣ ንሕና ስለ ዘይንፈልጣ። ጥራይ ጢምጢም ተይላ በቃ እኹል እዩ። ክብሪ ንኣምላኽ ይኹን። ሎማዓንቲ ብዛዕባ ድራር ጎይታ ክንመሃር ኢና፣ እግዚኣብሔር ይመስገን። ካብ ብሉይ ኪዳን ከንብብ እየ ተወሰነ ክፋል እሞ ካብኡ ኣመስጊና ማን። ምዕራፍ 12 ዘጸኣት ብስም ጎይታና የሱስ ከንብቦ እየ። እግዚኣብሔር ድማ ንሙሴን ንኣሮንን ኣብ ምድሪ ግብጺ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንኣኻትኩም መጀመርታ ኣዋርሕ ትኹን፣ ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቦ፣ ኣብዛ ወርሒ እዚኣ ብስርዓት ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ንቤት ኣደ ሓደ ገንሸል ይውሰድ። እቶም እንተኾኑ ንሱን እቲ ቤቱን ዝቐረቦ ጎረቤቱን ከም ዝበልዕ መጠን ኣብ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ኸኣ ክሳዕ መበል 14 መዓልቲ ሓልውዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ኸሎ ይሕረዶ። ኣብታ ዝበልዓ ቤት ድማ ካብቲ ደሙ ወሲዶም ንኽልቲኡ ቀዋሚ ልዳት እቲ ላዕላይ ልዳት ይልከይዎ። እቲ ስግኡ ድማ በታ ለይቲ እቲኣ ይብልዕዎ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስናይ ርእሱ፣ ኣእጋሩ፣ ናውቲ ኸብዱ ብሓዊ ይጥበስዎ እምበር፣ ካብቲ ዝሕላ ኾነ ካብቲ ብማይ ዝበሰለ ኣይትብልዑ። ካብኡ ድማ ገለ እኳ ክሳዕ ንግሆ ኣይተትርፉ። እቲ ካብኡ ክሳዕ ንግሆ ዝተረፈ ኸኣ ብሓዊ ኣንድድዎ። ከምዚ ጌርኩም ድማ ክትበልዕዎ ኢኹም። ሓቋቁኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋስጋ እግዚኣብሔር እዩ። በዛ ለይቲ እዚኣ ንምድሪ ግብጺ ኽሓልፋ እየ። ካብ ሰብ ክሳዕ እንስሳ ኩሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሔር እየ። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹሞን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይከውንን። እዛ መዓልቲ እዚኣ ድማ ንመዘከርታ ትኹነልኩም፣ ንእግዚኣብሔር ከኣ ተብዕልዋ። ሕጊ ዘለኣለም ጌርኩም ንውሉድ ወለዶ ኣብዕልዋ። ሸውዓተ መዓልቲ ቅጫ ትበልዑ። ካብታ ቀዳመይቲ መዓልቲ ክሳዕ እታ ሳብዓይቲ መዓልቲ ብኹዕ ዝበልዐ ዘበለ እታ ነፍሲ እቲኣ ካብ እስራኤል ክትቁረጽ እያ እሞ፣ በታ ቀዳመይቲ መዓልቲ እቲ ማይ ብሑቕ ካብ ኣባይትኹም ኣውጽኡ። በታ ቀዳመይቲ መዓልቲ ቅዱስ ኣኼባ፣ በታ ሳብዐይቲ መዓልቲ ድማ ቅዱስ ኣኼባ ይኹነልኩም። ብኣታተን ገለ ዕዮ ኣይገበር። እቲ ነፍሲ ወከፍ ዝበልዖ ንሱ ጥራይ ይተዓየየልኩም። እዚ በዓል ቅጫ ሓልውዎ። በዛ መዓልቲ እዚኣ ንሰራዊትኩም ካብ ምድሪ ግብጺ ኣውጺኦዮ እየ እሞ፣ እዛ መዓልቲ እዚኣ ንውሉድ ወለዶ ሕጊ ዘለኣለም ጌርኩም ሓልውዋ። ኣብታ ቀዳመይቲ ወርሒ፣ ካብታ ወርሒ ድማ ኣብ መበል 14 መዓልቲ ምሸት ክሳዕ መበል 11 መዓልቲ ምሸት ኣብታ ወርሒ ቅጫ ክትበልዑ ኢኹም። ወሰንተኛ እንተኾነ ወይስ ወዲ ዓዲ ብኹዕ ዝበልዐ ዘበለ እታ ነፍሲ እቲኣ ካብ ኣኼባ እስራኤል ክትብንቆስ እያ እሞ፣ በተን ሸውዓተ መዓልቲ ኣብ ኣባይትኹም ማይ ብሑቕ ኣይረኸብ፣ ገለ እኳ ብኹዕ ኣይትብልዑ፣ ኣብ ኩሉ እትነብሮ ቅጫ ብልዑ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ነመስግነካ ኣለና። ኣሜን። ስለቲ ዘለኣለማዊ መደብካን ፕላንካን፣ እግዚኣብሔር ስለቲ ንደቂ ሰብ ዘለካ ሓልዮት ኩሉ መደብ ነመስግነካ ኣለና። ስለዚ ዓብዪ ውዕለት ጎይታናን መድሓኒናን የሱስ ክርስቶስ ናይ መስቀል ዕዮ ድማ እግዚኣብሔር ነመስግነካ ኣለና። ብጎይታና ብመድሓኒና ብክርስቶስ የሱስ ጌርካ ህይወት ዘለኣለም ዝዓደልካና ኣቦ ሽምካ ይባረኽ። ኣሜን። ስለዛ መዓልቲ እዚኣ ድማ ተመስገን። ኣሜን። እኖ ነቲ እኩብ እስራኤል ትራኸቦ ከም ዝነበርካ፣ ሕጂ ድማ ነዚ እኩብ እግዚኣብሔር ኣቦ ክትራኸቦ፣ እግዚኣብሔር ክትድህስሶ፣ ብመንፈስካ ክትሓልፎ፣ እዚ ቅዱስ ቃልካ ኣብ ልብና ከተቐምጦ ብየሱስ ስም ንጸሊ ኣለና። ዘለኣለማዊ ኣቦ፣ መንፈስካ ጥራይ ኣብ ልቢ ሰብ ቃል ዘቐምጥ። እዚ ቃል ኣብ ውሽጢ መንፈስና ከተቐምጦ ንጽሊ ኣለና። ብጎይታ ብኢየሱስ ስም ኣብ ሓሳብና ከተእትዎ ንጽሊ ኣለና። ብጎይታ በኢየሱስ ስም በዚ ቅዱስ ቃል ከተንጽሃና ንጽሊ ኣለና። ሳላ እዘን ዝነገርኩም ቃላት ድሮ ንጹሃት ኢኹም ከም ትበሃል፣ ነፍሲ ወከፍና ብቓልካ ክንነጽህ ንጽሊ ኣለና። ብጎይታ በኢየሱስ ስም ኣንጽሃና፣ በቲ ህያው ደም ኣንጽሃና። እግዚኣብሔር ቅዱስ ቃልካ ንምስማዕ እዝንና ቀብኣዮ። ቅዱስ ቃልካ እግዚኣብሔር ንምስትውዓል ኣእምሮና ፈውሶ። ብጎይታ ብመድሓኒ ብሽም የሱስ ኩልንትናና ፈውሰና። እግዚኣብሔር ንቅዱስ ቃልካ ልብና ኣንቃሓዮ። እግዚኣብሔር ኣቦ ልብና ሃረር ኣብሎ። ልብና ከድምጽ፣ ልብና ንቃልካ ከነውድቐሉ እግዚኣብሔር ምውዳቕ ልቢ ምቕላብ መሃረና። እቲ ዘቕልበሉ ሰናይ ይረክብ ጽሑፍ፣ ሰናይ ካብ ቃልካ ክንረክብ ርድኣና። ናይታ ትመጽእ ጣዕሚ ብቅዱስ ቃልካ ኣብ ልብና ግለጾ። እግዚኣብሔር ኣቦ ሽምካ ይባረኽ። ግዜና ኩሉ ንስኻ ተረከቦ። ኣኼባና ንስኻ ተረከቦ። ብየሱስ ክርስቶስ ስም ክብሪ ንዓኻ ይኹን። ጸላት ጽድቂ ኩሎም ብሽም የሱስ ይተኣሰሩ። ብጎይታ ብየሱስ ስም ይተኣሰሩ። ስርሖም ብሽም የሱስ ዝፈረሰ ይኹን። ምስትውዓልና ዝሰርቕ ኩሉ በየሱስ ስም ንወግኦ ኣለና። ብጎይታ ብየሱስ ስም ንኣስሮ ኣለና። ብጎይታ ብየሱስ ስም ንቕድሞ ኣለና። ምስትውዓልና ይከፈት። ህፃናትና ምስትውዓሎም ይከፈት። ኣወዳትና ምስትውዓሎም ይከፈት። ዓበይትና ምስትውዓል ይከፈት። ኩላትና እግዚኣብሔር ንቅዱስ ቃልካ ኣእዛና ኩር ኣብሎ። ዋው፣ ስሙ ይባረኽ የሱስ። ሃሌሉያ የሱስ። ስሙ ብሩኽ እዩ ንዘለኣለም። ድራር ጎይታ ኣምላኽ ይመስገን። መኣዲ ጎይታ እግዚኣብሔር ይባረኽ። እዚ ንደቂ እስራኤል እቲ ሕጊ ክህቦም ከሎሲ በቃ ጎደሎ ዘይብሉ ገንሸል ዓመት፣ እርጋን ዘይስምዖ፣ ኦልድነስ ዘይብሉ ማለት እዩ። ኣብ ጉልበቱ፣ ኣብ ድቃሱ፣ ኣብ ምኻዱ፣ ኣብ ምትስኡ፣ እቲ በጊዕ፣ እቲ ዝሕረድ በጊዕ እንታይ ዘይስምዖ? ናይ የሱስ ምሳሌ ስለ ዝኾነ እርጋን፣ ድቃስ፣ ፊሊንግ፣ ኖ፣ ኖ፣ ናቲንግ፣ ኔጌቲቭ ፊሊንግ ዘይብሉ ማለት እዩ። ለጥ፣ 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 ለጥ ዝብል በቃ ጉየ ጉየ ጥራይ ዝመጾ፣ ንጠር ንጠር ጥራይ ዝመጾ ገንሸል ዓመት ኢለ ኣምላኽ ይመስገን። ክብሪ ንኣምላኽና ይኹን። ከተብዕሉ ከለኹም ድማ ማይ ብሒቑ ድማ በታ ቀዳመይቲ መዓልቲ እንታይ ግበሮ? ኣውጽዎ። ማይ ብሒቕ ኣብ 7 መዓልቲ ውሽጢ እንታይ ይገብሩን እዮም? ማይ ብሒቕ ዝበሃል፣ ዝበኹዐ ዝበሃል ኣይሕውሱን እዮም ኣብ 7 መዓልቲ። ክብሪ ንኣምላኽና ይኹን። ምኽንያቱ ኣብ ክርስቶስ ሕፍቲ ክፍኣት ዘይተረኽቦ ስለ ዝኾነ። ጎይታ የሱስ ክርስቶስ ኣብ ኣፉስ እንታይ ኣይተረኽበን ኢሉ? ሕፍቲ ኣይተረኽበን። በቃ ገለ ጎደሎ ዘይተረኽበ፣ ምስ ኣፈራርሕዎ ገለ ምስ በሎ እኳስ ዘይፈራርሐ፣ ነገሩ ንኣምላኽ ኣሕሊፉ ዝህብ፣ ፍጹም ቅዱስ፣ ዝተፈልየ። ክብሪ ንኣምላኽና ይኹን። ዝተፈልየ ናቱ ምሳሌ ስለ ዝኾነ ብኹዕ ዝበሃል ኣይትበልን ኢኻ። ሽዑ ኣቑምጢዖም ሽዓ ሰንኪቶም እዮም ዝበል። ኢቭን እታ ማይ ዘምጽእዋ ናይ ኦርቶዶክስ ትፈልጡ ትኾንኩም፣ ድራር ጎይታ ክገብሩ ተኾይኖም ኦርቶዶክስ ማለት እዩ። ካበይ እዮም ኣምጺኦሞ? ሓዳሽ ማይ እዮም ዘምጽኡ ካብ ሩባ። ንሕና እንኳን ጴንጤ ከምኡ ኣይነኽብርን ሕጂ። ብኹዕ ኣይገብርን። ንሕና ዋላ ባኒ ኢና ኣምጺና ንገብር። ሓቀይ? ግን ሽዓ ተቕምጢያ፣ ሽዓ ተሰንክተት ክኸውን ይግባእ። ኣብ ሓቂ መጺኻ። ምሳሌ እኳ ተዘይኮነ፣ ምሳሌ ኣይኮነን፣ ድራር ጎይታ ብትኽክል ድራር ጎይታ እዩ። ነገር ግን እቲ ኣብኡ ዘሎ ፕሪንስፕል ደይበኹዐ ክብል ከሎ ክፍኣት፣ ግብዝና፣ ዓመፃ፣ ሓሜት፣ ምንኻስ ክህልወካ ከም ዘይብሉ። ነቲ ማይ ብሑቕ ኣውፅዎ ኢልዎ። የውፅዎ ነይሮም፣ ኣርሒቖም የውፅዎ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኩሉ እቲ ኣብ ብሉይ ኪዳን ብምሉእ ዘርኣዮም ስርዓት ኣብ ሓድሽ ኪዳን ጎይታና ብምሉእ እንታይ ገይርዎ እዩ? ፈጺምዎ እዩ። ተፈጸመ ኸኣ ኢሉ ስሙ ይባረኽ። እቲ ቃል ስጋ ኾነ ጸጋን ሓቂ መሊእዎ ድማ ኣባና ሓደረ ድማ ኢሉ። ምምሳል ዘይብሉ ማለት ኣብ ብሉይ ኪዳን ምምሳል ነይሩ እዩ። እቲ በጊዕ ንክርስቶስ እዩ ዝመስል፣ እቲ ደም በጊዕ ንክርስቶስ እዩ ዝመስል። እቲ ብምሉእ ዝገብሮ ኩሉ ምሳሌ እዩ ነይሩ። ሕጂ ግን ምምሳል ዘይብሉ ጸጋን ሓቅን መሊእዎ ጎይታና ተገሊጹ እዩ። ክብሪ ንኣምላኽና ይኹን። ስለዚ ኣብ ሓድሽ ኪዳን ገንሸል ፋስጋና ክርስቶስ ተሰዊኡ እዩ እሞ ኢሉ ናይ ሓድሽ ኪዳን ገንሸል ፋስጋ መን እዩ? ጎይታናን መድሓኒናን የሱስ ክርስቶስ እዩ። ክብሪ ንኣምላኽና ይኹን። ስለዚ እሞ ብዘይ መጸጸ ነብዕል ኢሉ ጳውሎስ ደጊምዋ ኣሎ። ነታ ዝመጸጸ ክትርጉማ ከሎ ግን እንታይ ኢልዋ ኣሎ? ምዕራፍ 5 ቀዳማይ ቆሮንጦስ እቲ መጺጽ ዘብሎ ብሉይ ኪዳን ናየናይ ምሳሌ ከም ዝነበረ ጳውሎስ ተርጒሙልና ኣሎ። እግዚኣብሔር ኣምላኽ ይመስገን። ክብሪ ንኣምላኽና ይኹን። ስለዚ ድራር ጎይታ ኣዝዩ ሃረር ክንብሎ ዝግባእ እዩ። ጎይታሲ ገንሸል ፋስጋ ምሳኻትኩም ክፍስግ ኢለ ኣብ ሉቃስ ሃረር ኢለ ኣለኹ ኢሉ። ድራር ጎይታ ክንወስድ ከለና ሃረር ክንብሎ ኣለና። ምስቲ ብሩኽ ጎይታ ለመመም እንዳበለና፣ መንፈስ ቅዱስ ወሪድና በቃ እናተፈለጥና ፈለኽለኽ እንዳበለና ንድራር ጎይታ ሃረር ክንብለና። ሃረር ተይልና ከዓ ሃረርታና ንሃረርታ ዘጽግብ ኣምላኽ እዩ። ስሙ ይባረኽ። ኣሜን ዶ? ስለዚ ሃረር ዝበሃል ድራር ጎይታ ሃረር ዘብል እዩ። ደቂ እስራኤል በቃ ኣብ ዓመት ሰለስተ ግዜ ናብ ኢየሩሳሌም ክድይቡ ከለዉ ብጣዕሚ ሃረር እዮም ድብሉ። በቃ ነተን በዓላት ብጣዕሚ እዮም ሃረር ድብልወን፣ ብጣዕሚ እዮም ሃረር ኢሎም ዝጽበይወን ነይሮም። ከምቲ ስርዓቱ ክገብሩ ኩሉ እንትኖም ተሓጻጺቦም፣ ተቐዲሶም፣ ናይ ብሑቕ ኣውጺኦም፣ ኤቭሪቲንግ ገይሮም ተዳልዮም ሃረር ኢሎም እዮም ዝጽበዩ ነይሮም። ክብሪ ንኣምላኽና ይኹን። ድራር ጎይታ ሃረር ደብል እዩ። እግዚኣብሔር ኣምላኽ ይመስገን። ጳውሎስ ከምዚ ኢልዎም ኣብ ምዕራፍ 5 ከምዚ ኢልዎም ኣምላኽ ይመስገን። ካብ ጥቕሲ 1 ከንብባ እያ፣ ቀዳማይ ቆሮንጦስ ምዕራፍ 5 ካብ ጥቕሲ 1። ምንዝርና ብስሩ ከምኡ ዝመሰለ ምንዝርና ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም እታ ሰበይቲ ኣቦኡ ከም ዘእተወ ይውረየኩም ኣሎ። ምስናይ እዚ ኸኣ ተነፊሕኩም ኣለኹም እሞ፣ እዚ ግብሪ እዚ ዝገበረ ካብ ማእከልኩም ምእንቲ ክርሕቕ ኢልኩም እኮቶ ኣይጉየኹምን። ኣነ ግን ብስጋይ ርሑቕ ክንሰይ ብመንፈሰይ ምሳኻትኩም እየ። ንስኻትኩም መንፈሰይን ብስም ጎይታና የሱስ ተኣኪብና ከሎና ብሓይሊ ጎይታና የሱስ እዚ ከም ዝበለ መንፈሱ በታ መዓልቲ ጎይታና የሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ። ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብክዖ ዶ ኣይትፈልጡን ኢኹም? ገንሸል ፋስጋና ማለት ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ ኢሉ። ኣብ ሓድሽ ኪዳን እውን እንታይ ኢሉ? ነቲ ማይ ብሑቕ፣ ነቲ ክፉእ ካብቲ ማእከልኩም እንታይ ግበሮ? ኣውጽእዎ ኢሉ። ክብሪ ንኣምላኽና ይኹን። ንሕና እውን ካብ ልብና ክፉእ ዘበለ፣ ቂም ዘበለ፣ ዘይጠቅም ዘበለ ኩሉ ከነውጽኦ ይግባኣና እዩ። ኣምላኽ ይመስገን። ስለዚ እንታይ ኢልዎም? ነቲ ማይ ብሑቕ ኣጽሪኹም ኣውጽዎ። ስለዚ ብናይ ግርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር በቲ ኣረጊት ማይ ብሑቕ ወይስ በቲ ማይ ብሑቕ እከይን ሕሰምን ኣይኮነን። እከይን ሕሰምን ኣብ ማእከል ማሕበር ክህሉ ጎይታ ኣይደልን። እግዚኣብሔር ኣምላኽ ይመስገን። ኣሜን ዶ? ብዘይ ሕጂ ኣነ ሓደ ሓደ ግዜ ሰባት እንድሕር ኣልዒሎም ግርምቺ ይፈልጥ እየ። ብፍላይ ንኻብኡ ትጸድቕ እንድሕር ኣለ ግን ብውሕዱ ካባኻ ይሓይሽ እየ ዝብሎ። እቲ ተልዕሎ ዘለኻ ሰብሲ ብውሕዱስ ካባኻስ ይጸድቕ እዩ። ማለትሲ ሓደ ሓደ ግዜ ካባና ንጸድቆ ኣላ ኢና ስቕ ኢልና በል ንብሎም። ኣይግባእን እዩ። ክብሪ ንኣምላኽ። ኣድላይ ተኾይኑ ባዕልኻ ፋይልካ ክትመኽሮ ጽቡቕ እዩ። እንተዘይኮነ ግን ይጽደቕ ኣይጽደቕ ድማ ብዘየገድስ እከይ ሕሰም ክፍኣት ናይ ሓውና ጽቡቕ፣ ናይ ሓውና ምዕባለ፣ ናይ ሓውና ሰላም፣ ናይ ሓውና ናብ ጎይታ ምጥባቕ፣ ናይ ሓውና ምምላስ ናብ መንገዲ ኣምላኽ፣ ናይ ሓውና ምሕጓስ፣ ሓጎሱ፣ ሰላሙ፣ ዕረፍቱ ክንደሊ ኣለና። ኣብ ኣድላይ ድማ ኮፍ ኣቢልና ንዕኡ ብግሉ ክንምዕዶ፣ ብቃል ኣምላኽ መሰረት፣ ከም ቃል ኣምላኽ መሰረት ክንግስጾ ክንገንሖ ግን ግቡእ እዩ። ግን ካብ ምንታይ ተበገሰ ክኸውን ኣሎ? ካብ ፍቕሪ ክቐንዓልና። ከምዛ ንወደዴና ንምንታይ ኢና ንገንሖ ወይ ንቐጽዖ? ንምንታይ ኢና ንቐጽዖ? ክስተኻኸለልና፣ ትኽክል ክኾነልና እምበር ክፉኡ ደሊና ዲና? ኣይኮን። ደቅና ክንቀጽዕ ከለና ስለምንታይ ኢና ንቐጽዖም? ክስተኻኸሉ፣ መንገዲ ክሕዙ፣ ንፉዓት ክኾኑ፣ ብርቱዓት ክኾኑ፣ ቀዳሞት ክኾኑ። ከምኡ ድማ ኣብ ማእከል ማሕበር ክንነብር ከለና ከምኡ ነቲ ክፉእ እንታይ ግበርዎ ጳውሎስ? ኣውጽእዎ ኢልዎም። ነቲ ክፉእስ፣ በቲ ክፉእስ ኣይጓሃኹምን ከማን ኢልዎም። ኣነ ርሑቕ ክንሰይ ጉህየ ኢልዎም። ስለዚ ክርስቶስ ገንሸል ፋስጋና ተሰዊኡ እሞ ብዘይ መጸጸ በዓል ነብዕል ኢሉ። ማለትሲ እቲ ድራር ጎይታ ንሰዶ ማለት እዩ። እግዚኣብሔር ኣምላኽ ይመስገን። ክብሪ ንየሱስ ይኹን። ስለዚ ኣብ ሓድሽ ኪዳን ናይቲ ብምሉኡ ብሉይ ኪዳን ብምሉኡ ን4000 ዓመት ዝኣክል ብዓበይቲ ደም እናበዓሉ ብደም እናሰውኡ ዝመጹ ኣብ መጨረሻ ጎይታና መድሓኒ የሱስ ኣብ መስቀል ምስ ተፈጸመልና ግን ተፈጸመ ምስ በለ ግን ንዓና ሕጂ መን እዩ ገንሸል ፋስጋና? የሱስ ክርስቶስ ባዕሉ ገንሸል ፋስጋና እዩ። ስሙ ይባረኽ። ስለዚ ብዘይ መጸጸ ነብዕል ኢሉ። እንታይ እቲ መጺጽ? እከይን ሕሰምን ኢልዎ። ነቲ እከይን ሕሰምን ምንዝርናን፣ ነቲ ምንዝርና እንዳረኣኻ ድማ ካብ ማእከልካ ደይ ምውጻእን ነዚ ኩሉ እንታይ ኢልዎ? እከይ እዩ ኢልዎ። በዚ ይኮንና ነብዕል። እንታይ ደኣ ብናይ ግርህነትን ሓቅን ኢና ነብዕል ኢሉ ጳውሎስ ከምኡ ይመኽሮም። ክብሪ ንኣምላኽና ይኹን። ሽዑ ብፍላይ ትሕት ኢሉ ብርሃን ምስ ጸልማት፣ ክርስቶስ ምስ ቢልያል፣ ቤት መቕደስ ምስ ጣኦት፣ ኣማኒ ምስ ዘይኣማኒ እንታይ ግደ ኣለዎ ኢሉ ከመይ ክንነብር ከም ዝግባኣና መጽሓፍ ቅዱስ ክምዕደና ከሎ ንርኢ። እግዚኣብሔር ኣምላኽ ይመስገን። ስለዚ ነቲ ገንሸል ፋስጋና ክነብዕል ከለናሲ ተረዲኡና ክንገብሮ ጽቡቕ። እግዚኣብሔር ኣምላኽ ይመስገን። እንተዘየለለየ ድብልሲ ካብቲ ተፈልየ እተፈልየ፣ ካብቲ ዝተቐደሰ ዝተቐደሰ ኮንካ ድማ ክትወስዶ ደስ ይብሎ እዩ ጎይታ። ክብሪ ንኣምላኽና ይኹን። ኣሜን ዶ? ብክርስቶስ ተቐዲስና ኣለና፣ ብክርስቶስ ድሒንና ኣለና፣ ህዝቢ ኣምላኽ ኮይንና ተፈሊና ኣለና። ግን ካብቲ ዝተፈልየ ዝተፈልየ፣ ካብቲ ዝተቐደሰ ዝተቐደሰ ኣላሊና ድማ ድራር ጎይታ ንወስዶ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ እታ ማሕበር ክትእከብ ከላ ንኣብነት ግርማዊ ሕጂ ኣነሲሕና ብኡ ክንኣምን ኣለና። ኦልረዲ ንጹሃት ኢና። ክብሪ ንኣምላኽና ይኹን። ዝነበረ እዩ እምበር ትማሊ ናብ ቤት ኣምላኽ እንድሕር መጺኻ እሞ እቲ መራሕ ፕሮግራም ንንሳሕ ደሙ ንጸውዕ እንተ ኢልካ ድሮ እንታይ ኮንካ ኣለኻ? ተሓዲግልካ ኣሎ። ልክዕ ንዕኡ ክትኣምኖ ክትቅበሎ ኣለካ ነቲ ጸሎት ማለት እዩ። ክብሪ ንኣምላኽና ይኹን። ኣሜን ዶኒ? እግዚኣብሔር ኣምላኽ ይመስገን። ስለዚ ምልላይ ግን እንዳላለና ግን ነቲ ድራር ጎይታ ግን ኣላሊና ክንወስድ ኣለና። ስለምንታይ ኣብ ብሉይ ኪዳን ዘይተገዝረ ኣባኻ ይረኸብ ክብል ከሎ ዳግም ዘይተወልደ፣ ናብ ሓድሽ ኪዳን ተመጺኻ ዳግማይ ዘይተወልደ ህይወት ዘለኣለም ዘይረኸበ ምስ ኣምላኽ ዘይተዓረቐ ነቲ ድራር ጎይታ ኣይግብሮን እዩ፣ ኣይወስዶን እዩ። ምኽንያቱ እንታይ ኣይኮነን? ብውሽጡ ኣይሁዳዊ ኣይኮነን። እቲ ብውሽጡ ኣይሁዳዊ ንሱ ኣይሁዳዊ እዩ። እቲ ግዝረት ልቢ ድማ ካብ መንፈስ እዩ እምበር ኢሉ፣ እቲ ዳግማይ ዝተወልደ ህይወት ካብ ኣምላኽ ዝተቐበለ ወዲ ዘለዎ ምስክር ኣሎ፣ ኣብ ውሽጢ ምስክር ዘለዎ ንሱ ኣላልዩ ነቲ ድራር ጎይታ እንታይ ይገብሮ? ይወስዶ ማለት እዩ። ክብሪ ንኣምላኽና ይኹን። ስለ ድራር ጎይታ ሃረር እንዳበልካ ድውሰድ እዩ። እግዚኣብሔር ኣምላኽ ይመስገን። ዕለት ዕለት እኳ ተደይገበርናዮ ኣብ ሰሙን ሓደ ግዜ ይገብርዎ ነይሮም። ክንገብሮ ይግባኣና። ብብዙሕ ድኻማት ኣይንገብሮ። ገሊኡ ብምርሳዕ፣ ገሊኡ ብልምዲ እውን ስለ ዘይጽናሓና ቅድሚኡ ነዊሕ ግዜ ኢና ንገብሮ። ክብሪ ንኣምላኽና ይኹን። ነገር ግን ገንሸል ፋስጋና ኩሉ ሻዕ ድራር ጎይታ ሰሙን ሰሙን ክንወስድ ምተገበአ ነይሩ። ኩሉ ተነርክቦ የሎም ብኩሉ ተወጣጠረ ስለ ዝኾነ እምበር። እግዚኣብሔር ኣምላኽ ይመስገን። ስለዚ እዚ ድራር ጎይታ ኣዝዩ ሃረር ደብል ድራር እዩ። ኣሜን ዶ? እንታይ ዘብል እዩ? ጎይታስ በቃ ምሳኻትኩም ገንሸል ፋስጋ ክፍስግ ሃረር ኢለ ኣለኹ ይብሎ። ኣነ መጀመርታ መዓልቲ ዝወሰድኩላ በቃ ተዘዘዘዘዝ እንዳበለኒ ወሲደ፣ ኣይፈልጥን እየ ነይረ። መፅኤ ካብ ሰራዊት ኣብ ወንጌል መንደፈራ ኣዳልዮም ፀኒሖም ድራር ጎይታ ኣሎ ኢሎም ከይደ በቃ ክሕዝ ከብሎ ከለኹ ተዘዘዘዝ ይብለኒ፣ ሰትዮ ከለኹ ተዘዘዘዝ ይብለኒ። ኣሜን። ለመመመም ይብል ህልውና ኣምላኽ። ሃሌሉያ የሱስ። ህልውና ኣምላኽ ሲ በቃ እቲ ፕረዘንስ ሲ ይፍለጠካ እዩ፣ ለመመመም እዩ ዝብለካ። ኣምላኽ ይመስገን። ድራር ጎይታ ክቡር እዩ። ኣሜን ዶ? ስለዚ ሃረር ነቲ ለመምታ ናይ ኣምላኽ ማለት ኣምላኽ ለመመም ክብለና፣ ውሽጥና ፈለኽለኽ ክብለና፣ ሓጎስ ምስ ሰላም ክኾነና፣ ዕረፍቲ ክኾነና፣ ሓይሊ ክኾነና፣ ቃዕ ዝበለ ሓጎስ እናተጸበና ሃረር ኢልና ክንወስዶ ይግባኣና። ኣሜን ዶ? ድራር ጎይታ ሃረር ደብል እግዚኣብሔር ኣምላኽ ይመስገን። ግን ክንወስዶ ኢና፣ ኣምላኽ ይመስገን። ኣሜን ዶ? ስለ ንወስዶ ስሙ ይባረኽ። ኣሜን ዶ? ዋው፣ ኣነ ደስ ይብለኒ፣ I don't know እንዶ ንኣኹም። ክብሪ ንየሱስ ይኹን። ዋው፣ ድራር ጎይታ ዝበሃል ክንወስድ ኢና፣ ኣምላኽ ይመስገን። ዕድለኛት እኮ ኢና፣ መኣዲ ጎይታ። ዋው፣ ኣነ ደስ ይብለኒ ኣሎ በቃ። ይሃርፎ ኣለኹ። ክብሪ ንየሱስ ይኹን። ዋው፣ ደስ ዘብል እዩ። እንደገና ከዓ ደስ ኢልኩም ንኩላትኩም እንታይ ከም ዝኾንኩም። ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ኣብ ማእኸልና እዩ። ብቃሉ ኣብ ማእኸልና እዩ። እግዚኣብሔር እንታይ እዩ ዝህበካ? ተፈቲኳ ቃሉ እዩ ዝህበካ። በቃ፣ ናይ ዝበዝሕ ኣይኮነን፣ ቃሉ ይህበካ። ነቲ ቃሉስ ደስ ይብለካ በቲ ቃሉ። እግዚኣብሔር ኣምላኽ ይመስገን። ክብሪ ንስሙ ይኹን። እምበኣር ድራር ጎይታ፣ ጎይታ የሱስ ክርስቶስ እንታይ ኢሉ በታ ተታሕዘላ ለይቲ ከምዚ ኢልዎም፣ ሉቃስ ምዕራፍ 22 እሞ ንኺድ። ሉቃስ 22፣ እዚኣ ነነይ ትብል ጥዒቲ ዶ ይትዕድጉ ኢኹም ደቀይ? እዚኣ ስታይ። እዚኣ ምርኣያ ጸገም ጸዕ ሽግር። ኣብ 22 ሉቃስ ከምዚ ኢልዎም ጎይታ ኢየሱስ። ዋላ ካብ ጥቕሲ 1 ተጀሚርናዮ። ፋስጋ ዝበሃል በዓል ቅጫ ድማ ቀሪቡ፣ ሊቃውንቲ ካህናት ጸሓፍትን ነቶም ህዝቢ ደኣ ፈሪሆም እምበር፣ ከመይ ገይሮም ከም ዝጠልፍዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ኸኣ ኣብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናት፣ ሓላቑ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ኣውዓልሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብላ ግዜ ከትሕዞ እውን ምሽእቲ ግዜ ይደሊ ነበረ። እታ ገንሸል ፋስጋ ዝሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። የሱስ ድማ ንጴጥሮስ ዮሃንስን፣ "ኪዱ ክንበልዕሲ ገንሸል ፋስጋ ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ በሎም፣ "እንሆ ካብ ከተማ ምስ ኣተኹም ዕትሮ ማይ ዝጾረ ሰብኣይ ከጓንፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነታ በዓል ቤት ከኣ፣ እቲ ምስ ደቀ መዛሙርትኻ ገንሸል ፋስጋ ዝበዓለላ ማሕደር ኣጋይሽሲ ኣበያ ይብለካ ኣሎ መምህር?" በልዎ። ንሱ ኸኣ፣ "እተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣእዳዉ ኣዳልዉ።" ከይዶም ከምታ ዝበሎም ረኸቡ፣ ገንሸል ፋስጋ እውን ኣዳለዉ። እንታይ ገይሮም? ኣብቲ ተነጽፈ ኣዳራሽ ኣዳልዮም። ርእይዎ፣ እታ ሓዳሽ ማይ ካብ ኣምጺኦም ማይ ይኾኑ፣ ምናልባሽ ኦርቶዶክስ። ዕትሮ ተሰኪም ማይ ዝኣቱ ርእዮም፣ ድድሕሪኡ ኣትዮም ኣዳልዮምሉ። ጎይታ ሽዑ እንታይ ኢሎም ስምዑ? እታ ሰዓት ምስ በጽሐት፣ ምስቶም 12 ሃዋርያ ኣብ መኣዲ ተቐመጠ። ንሱ ድማ፣ "ኣብ መንግስቲ ኣምላኽ ክሳዕ ዝፍጸም፣ ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድም ስቓየይ ምሳኻትኩም ገንሸል ፋስጋ ክበልዕ ብዙሕ ሃረር ኢለ ኣለኹ" በሎም። እንታይ ኢለ ኣለኹ? ሃረር ኢለ ኣለኹ። ጽዋእ ኣልዒሉ ኣመስጊኑ ድማ፣ "መንግስቲ ኣምላኽ ክሳዕ ትመጽእ፣ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ፣ ውሰዱ፣ እዚ ንሓድሕድኩም ተማቐልዎ" በለ። እንጌራ ኣልዒሉ ድማ ኣመስጊኑ ቆረሰ። "ነዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታ ግበርዎ" ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ዝፈስስ ዘሎ ደመይ እተገብረ ሓድሽ ኪዳን እያ ኢሉ። ኣምላኽ ይመስገን። እዚኣ ስጋይ እያ፣ እዚኣ ደመይ እያ። ስለምንታይ ኢና ፈላሊና ንወስዶ? ሞትን ትንሳኤን ጎይታ ክንዝክር፣ ሞቱ ክንነግር ኢልና ቃል ኪዳን ከም ዝሞተ፣ ስለ ዝሞተ ደሙን ስግኡን ፈላሊና ኢና ንወስዶ። ሞት ምፍልላይ ስለ ዝኾነ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? የሱስ ከም ዝሞተ፣ ሞትን ትንሳኤን ክንምስክር፣ መዘከርታ ክንገብሮ፣ ቃል ኪዳንና እንሕድሰሉ፣ ሞትን ትንሳኤን መስከርቲ ድማ ኢና። ንሕና ነቶም መሰኻኽረ ኢሉ ንኹሎም ህዝቢ ኣምላኽ ምስክር እግዚኣብሔር እዮም። ምስክር ሞትን ትንሳኤን ናይ ጎይታ ስለ ዝኾኑ መዘከርታ ንወስዶ ማለት እዩ። እዚ ደመይ ግን ይብል ኣሎ ጎይታ። ደመይ ይብል ኣሎ። ቀጥታ ተለዊጣ ማለት ኣይኮነን። ስጋ ይብል ኣሎ፣ ቀጥታ ተለዊጣ፣ ግን ስግኡ እያ ኸዓ። ምስ ስግኡ ሕብረት ኣለዋ፣ ምስ ደሙ ሕብረት ኣለዋ። ጎይታ ከም ዝሞተ ድማ ንሕና ኸዓ ፈላሊና ንወስዶ፣ ግና ኸዓ ብሓንሳብ ኮይና ብሕብረት ንወስዶ ማለት። እዚ ምእንቲ ሓጢኣት ዓለም ዝወሃብ ስጋ እዩ። እዚ ምእንቲ ሕድገት ሓጢኣት ዝፈስስ ደመይ እዩ። ስተይዎ፣ እዚ ብልዕዎ፣ እዚ ብትበልዕዎ፣ እዚ ብትሰትይዎ፣ ስጋ ምጽኣት ዝኸውን ኢሉ ብሓድሽ ኪዳን ጳውሎስ እንደገና፣ ስጋ ምጽኣት ጎይታ እንታይ ትገብሩ ኢኹም? ሞቱ ትነግሩ ኢኹም እሞ ንመዘከርታ ግበርዎ። ጎይታና ድማ እዚ ንመዘከርታ ግበርዎ። እዚ እቲ ናይ ሓድሽ ኪዳን ፋስጋ ኢሉ ጎይታ ኢየሱስ ነቲ ፋስጋ ክገብሮ ከሎ ንርኢ። ኣብዚኣ ሃረር ኢለ ኣለኹ ኢሉ ጎይታ ግን ኣይበልዐን። ትማሊ ምስ ግርምቺ ንዘራረብ ነርና። ጎይታ በሊዑ ዶ ኣይበልዐን? ኣይበልዐን መስለን እታ ጥቕሲ። ጽዋዕ ኣልዒሉ ኣመስጊኑ ድማ መንግስቲ ኣምላክ ክሳዕ ትፍጸም ፍረ ኦም ወይኒ ከም ዘይሰቲ እብለኩም ኣለኹ። ውሰዱ፣ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማኒ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታ ግበርዎ ኢሉ ሃቦም ኢሉ። ሂብዎም። ምናልባሽ ድማ ደሙን ስግኡን ንዑ ምድሓን ዘድልዮ ኣይኮነን። ኣብተን ቀዳሞት ዓመታት ተን ዘይሞተለን ይገብር ነይሩ ይኸውን። ኣብዛ እዋን እዚኣ ግን በዓሉ ገንሸል ፋስጋ ስለ ዝኾነ፣ ክርስቶስ ክስቀል ስለ ዝኾነ ግን ኣይወሰደን። ክሳዕ ዝፍጸም ኣብታ መንግስቲ ካብዚ ኣይበልዕን እየ፣ ኣይሰትን እየ፣ እስኻትኩም ግና ውሰዱ፣ ብልዑ፣ ተማቐልዎ ኢልዎም። ኣምላኽ ይመስገን። ክብሪ ንኣምላኽና ይኹን። ኣሜን ዶ? እዚ መዘከርታ ግበርዎ ኢልዎም። እዚ ደመይ እዩ፣ እዚ ስጋይ እዩ ኢሉ ሂብዎም። ጎይታና ስሙ ይባረኽ። ክብሪ ንኣምላኽና ይኹን። ስለዚ ገንሸል ፋስጋና ክርስቶስ የሱስ ተሰዊኡልና እዩ። ሕጂ ድማ ንሕና መዘከርታ ሞትን ትንሳኤን ክንነግር ቃል ኪዳንና ንሕድስ፣ ግን ከኣ ክንነግር ክንሓስብ ክንክእል ኣለና። ኣትሊስት ኣብ ሰሙን ሓደ ሰብ ሞትን ትንሳኤን ጎይታ ክንምስክር ኣብ ሕሊናና ሓሳብ ክህልወና ኣሎ። ብውሕዱ ኣብ ዓመት፣ ኣብ 2 ዓመት፣ ኣብ 6 ዓመት ኣብ ገለስ ናብ ጎይታ ሰብ ከነምጽእ ክንክእል ኣለና። ክብሪ ንኣምላኽና ይኹን። ምኽንያቱ ንሕና መሰኻኽር ኢና። እቲ ድራር ጎይታ እንወስደሉ ቀንዲ ዓላማ ንመንፈሳዊ ሓይሊ፣ ንመንፈሳዊ ለውጢ እዩ ዝመስሎ ሰብ። እወ፣ ዝኾነ መንፈሳዊ ሓይሊ ኣለዎ። ምዝማር ሓይሊ ኣለዎ። ቃል ኣምላኽ ምምሃር ሓይሊ ኣለዎ። ምግልጋል ሓይሊ ኣለዎ። ምጽላይ ሓይሊ ኣለዎ። ድራር ጎይታ እውን ሓይሊ ኣለዎ። ነገር ግን ዓላምኡ ሞትን ትንሳኤን ትነግሩ ኢኹም እሞ ንመዘከርታ ግበርዎ እዩ። እንታይ ክንነግር? ቃል ኪዳንና እንሕድሰሉ ቀንዲ እንታይ እዩ? ሞትን ትንሳኤን ጎይታ የሱስ። የሱስ ክርስቶስ ምእንቲ ሓጢኣትና ከም ዝሞተ፣ የሱስ ክርስቶስ ኣብ መስቀል ምእንታና ከም ተሰቐየ፣ ቅድሚ ስቓየይ እዩ ዘሎ ጎይታ የሱስ። ቅድሚ ስቓየይ ገንሸል ፋስጋ ምሳኻትኩም ክበልዕ ሃረር ኢለ ኣለኹ ኢሉ። ጎይታ ተሳቕዩ እዩ ኣብ መስቀል ዝኸፈለልና ስቓይ ማለት። እሱ እንዳዘከርና ንሰባት ጎይታ የሱስ ከም ዝሞተሎም፣ ምእንቲ ሓጢኣትና ከም ዝሞተ፣ ተቐቢሩ ድማ ምእንቲ ጽድቅና ከም ዝተንስአ፣ ሞትን ትንሳኤን ክንነግር መሰኻክር ክንከውን፣ ምስክር ናይ የሱስ ከም ዝኾንና ክንነግር ኢና መዘከርታ ንወስዶ። ክብሪ ንኣምላኽና ይኹን። ሓደ ናይ ኣምላኽ ሰብሲ፣ ከይንርስዕ ድዩ ኢሉስ፣ እወ ረሳዕቲ ስለ ዝኾንና ኩሉ ሻዕ ክንወስዶ ጎይታ ሰሙን ሰሙን ክንዝክሮ ገይሩልና ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ ሃረር እንዳበልና ክንወስዶ፣ ግና ኸኣ ምስ ወሰድናዮ ከምታ ቃል ኪዳን ዝኣተናያ ኣብዚኣ እንታይ ክንገብር ኣለና? ሞትን ትንሳኤን ጎይታ ክንምስክር ክንክእል ኣለና። ኣሜን ዶ? እንታይ ኮይኑ ሰብ ዘይመጽእ ደልትኩም መሰኻኽር ውሒዶሞ። ጎይታ መሰኻኽር ውሒዶሞ እዩ። እቲ እኽሊ ብዙሕ እዩ ኢሉ፣ ዓየይቲ ግና ሒደት እዮም። ጎይታ እቲ እኽሊ ንእኹሉ ዓየይቲ ክልእከሉስ ለምንዎ ኢሉ። ዓየይቲ የለውን። ንሕና ኢና ክንዓይ ዝግብኣና። ንመሳርሕትና፣ ንጎረቤትና፣ ንፈልጦ ደዊልና ድዩ ገለ ድዩ ጎይታ ክንምስክረሉ፣ ጎይታ የሱስ ምእንቲ ሓጢኣት ከም ዝሞተ፣ ጎይታ የሱስ ኣብ መስቀል ከም ተሳቐየ፣ ጽዋእ ከም ዝሰተየ፣ ጽዋእ መዓት፣ ዝባ ጽዋእ መጺጽ፣ ኣክንዲ ማይ ጽምኡሲ መጺጽ ከም ዝሰተየ፣ ክግረፍ ገሪፎሞ፣ እዚ ኩሉ ገሪፎሞ፣ እንድሕር ተገሪፉ ሰብ እንድሕር ደም ወጺኡ ብጣዕሚ እዩ ዝጸምእ። ናይ የሱስ ክርስቶስ ጽምኢ ቀሊል ጽምኢ ኣይኮነን ጸሚኡ። ኣብ ርእሲ ጽምኡ ድማ ኣብ መስቀል ጸማእኩ ምስ በለ እንታይ ኢሎም? መጺጽ ኣስትየሞ ንሕና ርባታት ማይ ህይወት ምእንቲ ክንውሕዝ። ክብሪ ንኣምላኽና ይኹን። ጎይታ የሱስ ክርስቶስ ንሕና ሰላም ምእንቲ ክንረክብ ተገሪፉ። ክንደይ ኩርማጅ ብሕጊ ዝግረፍ ግርምጅ? ን41 ጎደል ተገሪፉ ማለት። ንሕና ሰላም ክንረክብ ኣብዚ ዝባኑ በጓብዝ ከክንዲ ገለ ብዝኾኑ ኣጓብዝ እዩ ጎይታ የሱስ ተገሪፉ። ብሓይሎም መፅል ኣለዎም፣ ቁጣዓ ኣለዎም፣ ተገሪፉ። ዋይ ንሕና ሰላም ክንረክብ ጎይታ ተገሪፉ። ጎይታ ንሕና ክንፍወስ ቆሲሉ፣ ንሕና ህይወት ክንረክብ ጎይታ መይቱ፣ ንሕና ሩባታት ማይ ህይወት ምእንቲ ክኾነልና ድማ ጎይታ ንፅምኣቱ መፂፅ ሰትዩ፣ ተፈጸመ ኢሉ ከዓ ርእሱ ድኒኑ ሞይቱ፣ ነብሱ ወፅያ። እዚ ስቓይ እዚ እናሓሰብና ኢና ድራር ጎይታ ንወስዶ። ጎይታ ነዚ ፈጺምዎ እዩ። ብትኽክል ብግብሪ ከምኡ እዩ ጎይታ ገይርዎ። ጎይታ ንሕና ምእንቲ ክንለብስ፣ ጽድቂ ምእንቲ ክንለብስ፣ ጽድቂ ኣምላኽ ኮይና ምእንቲ ጽድቂ ክንለብስ ጎይታ ጥራሕ ነብሱ ኣውፅኦሞ፣ ገፊፎሞ። ንሕና ምእንቲ ክንክደን፣ ዕርቃና ከይንወፅእ፣ ኣብ ሲኦል ዕርቃና ከይንነብር፣ ዕሩቓት ኮይና ከይንነብር ምእንቲ። ክብርና ኣምላኽና ይኹን። ጎይታ ንርእሱ፣ ንሕና ምእንቲ ክንቀንዕ እሱ ደኒኑ፣ እሱ ንጉስ ክንሱ ኣኽሊል ወርቂ ዝግብኦ ክንሱ ኣኽሊል እሾኽ ወጊኦሞ፣ ንሕና ኣኽሊል ህይወት ምእንቲ ክንረክብ። እዚ ኩሉ ብናትና ለውጢ እዩ። እምበኣር ሞትን ትንሳኤን ጎይታ ክንነግር ከለና ወይ ድራር ጎይታ ክንካፈል ከለና፣ እዚ ጎይታ ዝገበረና ውዕለት እንዳሓሰብና፣ እንዳዘመርና፣ ሃረር እንዳበልና፣ እዚ ስለይኻ ከፊልካ ኢልና ንኣምላኽ እንዳኣመስገና ብምስጋና እናተሓጎስና ኢና ንወስዶ። ሃሌሉያ። ክብርና ኣምላኽና ይኹን። ኣሜን ዶ? ኣሜን። ጎይታና ዝገበሮ ዝኸፈሎ ኣብ መስቀል መዘና የብሉን። ትንቢት ኢሳያስ 53 ኣንብብዎ። ማንም ቅልጽም እግዚኣብሔር ንመን ተጋደለ? ገለ እኮ ኣይቋጸርና ኢና። መልክዕ ውቃበ ኣይነበሮን እዩ። ዘብግ ትርኢት ኣይነበሮን። ብሕማም ሉዱይ፣ ብስቓይ፣ በዓል ስቓይ፣ ብሕማም ሉዱይ። ከም ኣብ ምድረ በዳ ዘላ ገረብ፣ ቆጽሊ ዘይብላ ገረብ፣ ዘብህግ ዘይብሉ ኮይኑ እሱ ጎይታ ኩሉ ክነሱ። ስለመን? ስሌና። ስለዚ እዚ ትንቢት ኢሳያስ 53 ኣንቢብካዮ፣ ምእንቲ በደለኛታት ለመነ እዩ። መስዋእቲ ሓጢኣት ኮይኑ ከም ተሓምሸሸ። ሓጢኣት ኣዝዩ ክፉእ ስለ ዝኾነ፣ ዓስቢ ሓጢኣት ሞት ስለ ዝኾነ፣ ጎይታ ዓስቢ ሓጢኣትናን ሞትናን ክወስድ ኣብ መስቀል ሞይቱ። ዓስቢ ሓጢኣት እንታይ እዩ? ሞት። ሞት እዩ። ውህበት ጸጋ ኣምላኽ ግን ብጎይታና የሱስ ናይ ዘለኣለም ህይወት እዩ። ንሕና ዘለኣለማዊ ህይወት ክንረክብ፣ እሱ ግን ሞትና ወሲድዎ። እሱ ግን ሓጢኣትና ተሸኪሙ ኣብ መስቀል ተቐጺዑ፣ ቅጽዓትና ሓጢኣት ኮይኑ፣ እቲ ሓጢኣት ዘይግበርክናና ሓጢኣት ኮይኑ ኣብ መስቀል ሞይቱ ኣተዓሪቑና። ኣሜን ዶ? ኣምላኽ ነፍሱ ምስ ዓለም ክዓርቃ ከሎስ ኣብ ክርስቶስ ነበረ እሞ በደሎም ኣይሓዘሎም። በደልና ምእንቲ ከይሕዘልና ኣብ መስቀል ቀራንዮ ብሞቱ ኣተዓሪቑና ጎይታ። ስለዚ ነዚ ናይ ዕርቂ ሞት፣ ነዚ ናይ ዕርቂ ሞት እንዳሓሰብና ኢና ደሙን ስግኡን ፈላሊና ንወስዶ ማለት እዩ። ክብርና ኣምላኽና ይኹን። ስለዚ እግዚኣብሔር ይመስገን፣ ጎይታ ዝገበረልና ውዕለት ማእለያ የብሉን ኣብ መስቀል ማለት እዩ። ክብርና ኣምላኽና ይኹን። ስለዚ እምበኣር መዘከርታ የድልዩ ኩሉ ሻዕ። ዓቢ ነገር ተገይርልካ ሰብ መቸም ኣመስጊንካ ኣይትጸግቦን። እ? ሓቀይ ዶ? ስለዚ ብብዙሕ ፍርሃት፣ ብብዙሕ ሓጎስ፣ ማለት ቅዱስ ፍርሃት እንዳፈራህና ድማ ኸዓ እናተሓጎስና ጎይታ ዝገበረ፣ ብጎይታ ሓራ ስለ ዘውፅኣና ሓርነትና እንዳሓሰብና ኸዓ ክንወስዶ ይግብኣና። እስኪ ኣብ ቀዳማይ ቆሮንጦስ ንኺድ። ቀዳማይ ቆሮንጦስ ምዕራፍ 10 ተሪእና፣ 11 ክልቲኡ ምዕራፍ ዳርጋ ብዛዕባኡ እዩ ዝዛረብ። ግን ካብ 11 ክሪኣ እሞ ካብኡ ናብ 10 ድማ ክንምለስ ኢና። እግዚኣብሔር ይመስገን። ክብሪ ንየሱስ ይኹን። ምዕራፍ 11፣ ቀዳማይ ቆሮንጦስ ካብ ጥቕሲ 17 ስጋብ መወዳእታ ስጋብ 34 ብዛዕባኡ እዩ ዝዛረብ። ከምዚ ኢልዎም፣ ኣነ ግን፣ ካብ ገሊኡ ከንብቦ እየ። ግናኸ እዚ ዝእዘኩም ዘለኹ እብለኩም ንዝገድድ ዝእዘ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ኸኣ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ ካብኡ እውን ክፍለ እኣምን እየ ኢሉ። ምፍላይ ሕጂ ይሁዳ ክወስዳ ከሎ እታ ድራር ጎይታሲ፣ ተሰማሚዑ ንጎይታ ክሸጦ ከሎስ እንደገና ኸኣ ኣብታ መኣዲ ጸያቒቶ ነይሩ ማለት እዩ። ነታ መኣዲ ኸኣ ወሲድዋ ንሞት ከኣ ኮይናቶ ማለት እዩ። ሕጂ እንታይ ይብሎም ሰብ ቆሮንጦስ ከኣ ምፍልላይ ከም ዘለኩም ስምዕ ኣሎ፣ ካብኡ ክፍለ እደሊ እየ ይብሎም ኣሎ ጳውሎስ። ምእካብኩም፣ ምእካብኩም ኣብ ማሕበር ክትእከብ ከለኻ ኣብቲ ኣካብ ማሕበር ነውሪ ክህሉ እግዚኣብሔር ኣይደልን እዩ። ክፉእ ሓሳብ ክህሉ ኣይደልን፣ ምፍልላይ ክህሉ ኣይደልን እዩ። ክፍኣት ክህሉ ኣይደልን እዩ። ግርህነት፣ ብግርህነት ክህሉ እዩ ዝደሊ። ሓጎስ ክህሉ እዩ ዝደሊ። ሕጉስ ልቢ ክህልወና እዩ ዝደሊ እግዚኣብሔር። ስሙ ይባረኽ። እቶም ቅኑዓትኩም ምእንቲ ክገሃዱ ኣብ ማእከልኩም እዚ ክኸውን ብግዲ እዩ ዘድሊ እዩ። ብግዜ ብልዕኹም ነፍሲ ወከፍኩም ተቐዳዲሙ ድራሩ ይበልዕ። እቲ ሓደን ይጠሚ፣ እቲ ሓደን ይሰክር ኣሎ እሞ፣ ከምኡ ብሓደ ምእካብኩም ንምብላዕ መኣዲ ጎይታ ኣይኮነን። ምኽንያቱ ጎይታ ሓደ እዩ። ስለምንታይ ኢና ካብ ሓንቲ ንቖርሳ? ጎይታ ሓደ እዩ። ሓደ መንፈስ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ ሓደ ስለ ዝኾነ ጎይታ፣ ጎይታ ስለ ዘይመቓቐል ካብ ሓንቲ እያ ክትቆረስ ዘለዋ እታ ቁርሲ ማለት። ካብ ሓደ ተቆሪሳ፣ ካብ ሓደ ተቐዲሓ ንሰቲ ማለት። ክብሪ ንኣምላኽና ይኹን። ክትበልዑ ከለኹም እንታይ ይብሎም ኣሎ ጎይታ? እዚ ጳውሎስ፣ ከምኡ እቲ ብሓደ ምእካብኩም ንምብላዕ መኣዲ ጎይታ ኣይኮነን። እትበልዑሉ እትሰትዩሉ ኣባይቲ ዶ የብልኩምን እዩ? ወይስ ንማሕበር ኣምላኽ ዲኹም ንዒቕኩም ዲኹም? ነቶም ዘይብሎም ተሕፍርዎም ዘለኹም እንታይ እሞ ክብለኩም? በዚ ዶ ክንእደኩም እየ? ኣይንእደኩምን እየ ኢለ። እቶም ቆሮንቶስ እዮም ዝገብሩ ነይሮም ዝብልዎም፣ ከም ተምሪኽ ዘጽንዑ፣ እቶም ሃፍታማት ምስቶም ሃፍታማት ገለ ኣቕዲሞም በልዑ፣ ክሳብ ዝጸግቡ፣ ስጋብ ዝሰኽሩ፣ ነቲ መኣዲ ጎይታስ እንታይ ገበርዎን? ኣየላለይዎን፣ ኣየስተውዓልዎን ማለት። ኣነ ካብ ጎይታ እየ እተቐበልክዎ እሞ፣ ንስኻትኩም እውን ዝነገርክዎ፣ ጎይታ የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆሪሱ እሞ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋይ እዩ" ኢልዎም። እንታይ ኢልዎም ጎይታ? "ስጋይ እዩ" ኢልዎም። እዚ ማለት እቲ ቀሺ ክጽልየሉ ከሎ ናብ ኢልዎጥ ኣይኮነን። "ስጋይ እዩ" ይብሎ ኣሎ ጎይታ፣ ኣይንሕስሮን ኢና፣ ስግኡ እዩ፣ ትኽክል፣ ደሙ እዩ። ሕብረት ኣለዎ ምስ ደሙ፣ ግና ኸኣ እቲ ቀሺ ምስ ጸለየሉ ይኮነ፣ ጎይታ እዩ ስጋይ ዝብል ዘሎ። ስለዚ ስግኡ እዩ። ምስኡ ኢና ሕብረት ንገብር ዘለና ማለት። እታ ጽዋእ ድሓር ኣብ ምዕራፍ 10 እንታይ ይብላ እዩ? እታ ንሰትያ ጽዋእ ምስ ደም ጎይታ ሕብረት ዘለዋ ዶ ኣይኮነትን? እታ ንባርኻን ንቆርሳን እንጌራስ ምስ ስጋ ጎይታ ሕብረት ዶ ዘለዋ ኣይኮነትን? ወይስ ደቂ እስራኤል እቶም ዝስውኡ ኣብቲ መሰውኢ ምስቲ መሰውኢ ዶ ሕብረት የብሎምን እዮም እንዳበለ ጳውሎስ ይሓቶም። ስለዚ ጎይታ በታ ተታሕዘላ ለይቲ ከምኡ ኢልዎም። እቲ ትምህርቲ ኸኣ ካብ ጎይታ እየ ተቐቢለ ይብል ኣሎ ጳውሎስ። ካብ ጎይታ እየ ተቐበልክዎ እሞ ንኣኻትኩም እውን ዝነገርክዎ፣ ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታ ግበርዎ" ኢልዎ። ንምንታይ ኢና ንበልዖ ሕጂ? ንምንታይ ኢና ንበልዖ? ዓላምኡ እንታይ እዩ? ንመዘከርታ። እንታይ ክንዝክር? ጎይታ እቲ መስቀል ዝወዓለልና ውዕለት ዘኪርና እንታይ ክንገብር? ከምኡ ክንምስክር። ክርስትያን ስርሑ ካልእ ክርስትያን ምምጻእ እዩ። ሓደ ወደ መዝሙር ካልእ ወደ መዝሙር ምፍራይ ቀንዲ ዓላማ ተልእኾ ናይ ቤተ ክርስቲያን፣ ተልእኾ ናይ ጎይታና መድሓኒና የሱስ ክርስቶስ ኣማኒ ካልእ ኣማኒ ምፍራይ እዩ ስርሑ። ስለዚ ክንወስዶ ከለና ክንዝክር ከለና ሞትን ትንሳኤን ጎይታ የሱስ ንኻልኦት ክንነግር። ከምኡ ኸኣ ድሕሪ ድራር ነታ ጽዋእ ኣልዒለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስጋብ መዓስ? ስጋብ ጎይታ ዝመጽእ። ጎይታ ስጋብ ዘይመጸ ሞትን ትንሳኤን ምንጋር ኣይነቋርጽን ኢና ማለት። እታ ቀንዲ ጆብና፣ ናትና ስራሕ፣ መንፈሳዊ ስራሕና ሞትን ትንሳኤን ናይ ጎይታ ምንጋር እያ። ኣሜን ዶ? ክብሪ ንኣምላኽና ይኹን። ማርቲን ሉተር እንታይ ኢሉ ኢሎሞ? ምንጋርሲ ከምዚ ሓደ ለማኒሲ ንሓደ ለማኒ እንጀራ ኣበይ ከም ዝርከብ ክሕብሮ ከሎ እዩ ኢሉ። እቲ እንጀራ ድማ ክርስቶስ እዩ። ስለዚ ንሓደ ዘይኣመነ ሰብሲ ክርስቶስ ኣበይ ከም ዝርከብ ወይ ክርስቶስ ከመይ ገይሩ ከም ዝድሕን ሞትን ትንሳኤን ጎይታ ምንጋር እዩ። ካልእ ኣይኮነ። እዚ ኸኣ እንዳሰራሕና ክንገብሮ ንኽእል ኢና፣ ብፐርፐዝ ወፂና ክንገብሮ ንኽእል ኢና፣ ኣብ ኩሉ እዋን ክንገብሮ ንኽእል ኢና። ስለዚ ሎሚ ግን እንታይ እዩ ዝመስሎ ሰብ? ነቢ ክኸውን፣ ሃዋርያ ክኸውን። እዚ እኮ መንፈሳዊ ዕዮ እዩ እምበር ህይወት እውን ኣይኮነን። ነቢነትሲ ህይወት ኣይኮነን። ወንጌላውነት፣ ሃዋርያነት ህይወት ኣይኮነን፣ መንፈሳዊ ኣገልግሎት እዩ። ንዓና ህይወትና ግን ዘለኣለማዊ ህይወት እዩ። እቲ ወዲ ዘለዎ ህይወት ኣለዎ፣ እቲ ምስክር ኣብ ውሽጢ ኣለዎ። እቲ ምስክር ኣምላኽ ኣብ ውሽጢ ዘለዎ ድማ፣ እቲ ምስክር ኣብ ውሽጥኻ ዘሎ ንኻልኦት ድማ ክኾኖም፣ ከምኡ ምስክር ክረኽቡ፣ ህይወት ዘለኣለም ክረኽቡ፣ ሞትን ትንሳኤን ክንነግር እቲ ድራር ጎይታ ንወስዶ ማለት እዩ። ክብሪ ንኣምላኽና ይኹን። ስጋብ መዓስ? ስጋብ መዓስ? ስጋብ መዓስ? ስጋብ ጎይታ ዝምለስ ሞቱን ትንሳኤን ክንነግር፣ ቃል ኪዳንና ክንሕድስ ኢና ንወስዶ። ኣሜን ዶ? እሞ ክንነግር ዲና? እዚ ሪል እኮ፣ እዚ ጽውጽዋይ ኣይኮነን፣ ኢትስ ሪል። ሓቂ እዩ። ንሓቂ ኣትሊስት ነፍስና ከነጋድል ኣለና። ሎሚ ዓመት ተጋዲልና ኣብ 6 ወርሒ እንድሕር ናብ ምስክር ኣብቂዕና እኮ እኹል እዩ። ክንጋደላን ክንምህራን ኣለና። ቃል ኣምላኽ ቅድም ምሳኻ እዩ ዝጋጨው። ምሳኻ ምስ ተጋጨወ የሕምቐካ ማለት እዩ። ምስ ኣሕመቐካ ዳሕራይ ነቲ ዘሕመቐካ ኢኻ ትነብር። ክብሪ ንኣምላኽና ይኹን። ኣሜን ዶ? ከምኡ ይኮነን ኢልዎም ጎልያድ፣ ሓደ ጅግና እንተሎ ምሳይ ዝቃለስ፣ ተሕሚቐዮ ባሮትና ትኾኑ፣ እቲ ናትኩም ተሕሚቕና ድማ ንሕና ባሮትኩም ንኸውን ኢልዎ። ዳዊት ድማ የሕሚቕዎ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ይመስገን። ስለዚ ቃል ኣምላኽ ሕጂ ዘይንምስክር፣ ኣነ ደኣ ኣፍ የብለይን እንተኢልና ኣፍ ከውፅኣልካ ጸሊ ክትምስክር። ዛትስ ዋይ ትወስዶ ድራር ጎይታ። ኣፍ ክህበካ ጎይታ። ኣነ ምስ ኣፍካ ክኸውን እየ፣ ቃላተይ ድማ ኣፍካ ከቐምጥ። ቃላት ኣብ ከንፈርካ ክቐምጥ ትጽሊ፣ ነፍሳት ሃበኒ ኢልካ ትጽሊ። እሞ ከይበዛሕና ደኣ ክንነብር እንዳጎደልና ኢና ክንከይድ። ተደይ በዚሕካ ምጉዳል እዩ ዘሎ። ክንበዝሕ ክንክእል ኣለና። ክንበዝሕ ተኾይንና ድራር ጎይታ ክንወስድ ከ ኣነ ሞትን ትንሳኤን ክነግር እየ ንመሓዛይ ኢልና ክንዳሎ ኣለና። ክብሪ ንኣምላኽና ይኹን። ደፍርሓኩም እንተልዩ ኣምላኽ ክፍራሕ ዝግብኦ ኣምላኽ ጥራይ። Are you ready? ክትምስክሩ ሕጂ ኣነ ደኣ እሞ እተኢልኩም ጽቡቕ እዩ። ኣነ ደኣ እሞ እወ ከምኣ እተኢልኩም ጽቡቕ እዩ። እዛ ሕቶ እንተ ክትምለሰልኩም ጸልዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ ድራር ጎይታ ወሲድክልኺ ነፍሰይ፣ ድሕሪ ሕጂ ሞትን ትንሳኤን ክትነግሪ ኣለኪ። መንፈሳዊ ስራሕኺ ንሱ እዩ። በቃ እታ ቀንዲ ኣገልግሎትና ሞትን ትንሳኤን ጎይታ የሱስ ምንጋር እዩ። ኣሜን። እዚ ድማ ቃል ኪዳንና ክንሕድስ ከለና ቃል ኪዳን ንኣቱ ኣለና። ነቲ ዝኣተናዮ ድማ ክንገብሮ ኣለና። ኣሜን ዶ? ስለዚ ሕጂ ኣዳልው ከመይ ገይረ እየ ድነግሮ? በቃ ነቲ ደፋር ድበሃል ድዩ ገለ ድበሃል ንሕያዋይ ንኹሉ መማህርትኹም በዓል ዮሳፍ ትነግራ ኣለክን፣ በዓል ሩት ትነግራ ኣለክን፣ ዋሰና ትነግሪ ኣለኪ፣ ደቂ ሓጎሳ ክትነግራ ኣለክን። ኤቭሪባዲ ንመሳርሕትኻ ኣትሊስት ኣማኒ ከም ዝኾንካ፣ ንለዝቢያን ከም ትቃወም፣ ንጋይ ከም ትቃወም፣ ንሓሶት ከም ትቃወም፣ መታለሊ ከም ዘይኮንካ ክትፍለጥ ኣለዎ። ኣሜን ዶ? ኣሜን ዶ? ስለዚ ንሕና ዲሞክራሲ፣ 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 ዲሞክራሲ የደፍርስ ዘሎ መልሹ። ክብሪ ንኣምላኽና ይኹን። ስለዚ ሞትን ትንሳኤን ጎይታ ክንነግር ኢና ኢልና ክንውስን ኣለና። ተወሲንና እግዚኣብሔር ቃል ክበና እዩ። እግዚኣብሔር ኣእምሮ ክበና እዩ። እግዚኣብሔር ጥበብ ክበና እዩ። እግዚኣብሔር ዕድል ክበና እዩ። ህይወትና ሕቶ ክኾን እዩ። ባዕሎም ክሓቱና እዮም። ጥራይ ጸሊ። ከመይ ይገብሮ እግዚኣብሔር? እንተስ ባዕሎም ክሓቱኻ፣ እንተስ ብገለ ክብሉኻ፣ እንተስ ብገለ ክንምስክር ግን እንታይ ክንገብር ኣለና? ክንዳሎ ኣለና። እታ ሓንቲ ስራሕና፣ መንፈሳዊ ስራሕና እንታይ እያ? ሞትን ትንሳኤን ጎይታ ምንጋር እዩ። ኣሜን ዶ? ፍልጠት የብለይን ከዓ ትብሉ ትኾኑ። እታ ሉቃስ ከምጻለይ ግርምቻ ወይ ሓደ ሰብ ሓንቲ ግዜ ምስ ተፈወሰ ከይትነግር ኢልዎ ከሎ ጎይታስ ኣብ 10 ዓዲ ከይዱ ሰበኾ እያ። ኣሜን። እንታይ ኢሉ ሰቢኽዎ ይኸውን? ሓደ ዓቢ ነቢ ተሲኡ ኣሎ። የሱስ ዝበሃል ነቢ ተሲኡ ኣሎ። ናዝራዊ እዩ፣ ረእይዎ። እዚ ትርእይዎ ኣለኹም ፈዊስኒ እንዳበለ በቃ ነዛ ሓንቲ ፈውሲ ኣብ 10 ከተማ ሰቢኽዋ። ንሕና መጽሓፍ ቅዱስ ሙሉእ ተማሂርና ከለና ካልእ ክንመሃር ገና ንጽበ ማለት። ክብሪ ንኣምላኽና ይኹን። ምምስካር ሞትን ትንሳኤን ጎይታ፣ እታ ጎይታ ዝገበረልካ ቀላል እያ። ክብሪ ንየሱስ ይኹን። ስለዚ ጳውሎስ ስጋ ምጽኣት ጎይታ ኢየሱስ ክርስቶስ ሞትን ትንሳኤኡን ትነግሩ ኢኹም። ነዚ ጎይታ እውን ንጳውሎስ ከኣ ከም ዝመሃሮ እዩ ዘርእየና። እግዚኣብሔር ይመስገን። ኣሜን ዶ? ማለት እዛ እንጌራ እዚኣ ብሰትይዋ፣ እዛ ጽዋ እዚኣ ብትበልዕዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ክትፍወስ ኣይኮንካን ትወስዶ ድራር ጎይታ። ክትሕይል ኣይኮንካን ትወስዶ። ሓይሊ ኣለዎ፣ ፈውሲ ኣለዎ፣ ኩሉ ኣለዎ። ኩሉ መንፈሳዊ ኩሉ ኣለዎ። ነገር ግን ሞትን ትንሳኤን ምእንቲ ክንነግር ኢና ድራር ጎይታ ንወስዶ። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ ኸኣ ይስተ። ማለት እታ ካብቲ ዝተፈለየ ዝተፈለየ፣ ካብቲ ተቐደሰ ዝተቐደሰ ኮይንካ ትወስዶ። ሕጂ ማለት ፍሉይ ትኸውን ማለት ኣይኮን ዝብል ዘሎ። እዚ እንታይ ዘይተገዝረ፣ ዳግማይ ዘይተወልደ፣ ማለት ህይወቱ ዘየስተኻኸለ፣ እንድሕር ኣብ ሓጢኣት ኣለኻ፣ ዘይተመለስካ እንድሕር ኮይንካ፣ ተጸናሕካ ይሓይሽ ካብ ትጉዳእ ማለት እዩ። ክብሪ ንኣምላኽና ይኹን። እምበር ነቶም ኣመንቲ ከፈራርሕ ኢሉ ኣይኮነን፣ ከይትፈርሑ ኸኣ። እግዚኣብሔር ኣምላኽ ይመስገን። ክብሪ ሰብ ቆሮንጦስ ከምኡ ዝብሎም ዘሎ፣ ሰይተቡ ዘእተዎ ነይርዎም፣ ምፍልላይ ነይርዎም፣ ሃፍታም ድኻ ኢሎም ፈላለዩ ነይሮም፣ ናይ ጳውሎስ ኢና፣ ናይ ኣጶሎስ ኢና ይብሉ ነይሮም፣ ናይ ክርስቶስ ኢና እውን ይብሉ ነይሮም ማለት እዩ። ንስኻትኩም ግና ናይ ክርስቶስ እዮም፣ ክርስቶስ ከኣ ናይ ኣምላኽ እዩ። ዝምካሕ ብእግዚኣብሔር ይመካሕ ኢሉ ናይ ክርስቶስ ምዃኖም እናርኣየ ጳውሎስ ምስ መጸ እዩ ኣብዚ ናይ ድራር ጎይታ ነገር ከኣ ዝምዕዶም ዘሎ ማለት እዩ። ክብሪ ንኣምላኽና ይኹን። ስለዚ ናይ ቆሮንጦስ ምፍልላይ ዘይብልና ብኡ ደፍርሕ የብልናን። ክብሪ ንየሱስ ይኹን። ኣሜን ዶ? ነገር ግን እቲ ድራር ጎይታ ቴክስት ዝገበርኮ ንምንታይ እየ? ሰብሲ ኣሎ ስኽፍክፍ ዝብለካ ተኾይኑ፣ በቃ ጎይታ ርድኣኒ፣ ከምዛ ግርምቺ ዘጸለልና ጸሊኻ ተሓጺብካ ድራር ጎይታ ትወስዶ። ኣሜን ዶ? ከብዕሉ ከለዉ ከም ተሓጺቦም፣ ማይ ብሒቖም ሰጒጎም፣ እቲ ገንሸል ድማ እርጋን ዘይስምዖ ጎደሎ ዘይብሉ ናይ ዓመት ድገበረ፣ ብደይ መጸጸ ብሓድሽ ማይ ብሓድሽ ኣቑምጢዖም እተን ሸውዓተ መዓልቲ ይበልዑ። እቲ ምሳሌ እንታይ እዩ? እቲ ክፍኣት፣ ምቅኝነት፣ እቲ ባእሲ፣ ጽልኢ ብምሉኡ የውጽእዎ ማለት እዩ። ናቱ ምሳሌ ኣብ ሓድሽ ኪዳን ጳውሎስ ደጊምልና ኣሎ። ብግርህነት ነብዕል ኢሉ። ክብሪ ንጎይታ ይኹን። እስከ በለ ግርም ችሓ። ሓደ ድሰበኻ ክንደይ ሰቢኽዋ ኢሉ? ኣብ ጃልባ ክኣቱ ከሎ ኸኣ እቲ ርኹስ መንፈስ ነበሮ ምስኡ ክኸውን ለመኖ። የሱስ ግና ናብ ቤትካ ኣብ ሰብካ ኪድ፣ እግዚኣብሔር ከመይ ዝበለ ግብሪ፣ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮ በሎ እምበር ኣይፈቐደሉን። ሪኦ? እቲ እግዚኣብሔር ዓብዪ ግብሪ ከም ዝገበረልካ ንገር ኢልዎ። ካብኡ ኢዱ ኸኣ እንታይ ገይሩ? ከይዱ ኸኣ ከይዱ ኸኣ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ። ኣሜን። ይኣኽለካ። ረይዎ፣ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ። ኣሜን። የሱስ ከመይ ዝበለ ዓብዪ ግብሪ ገይሩልና እዩ፣ ዘላለማዊ ህይወት ሂብና። ዋላ ካልእ እቲ ምውታን ምትሳእ ካልእ ብምሉእ ብጣዕሚ እዩ ቀሊል። ንዘላለማዊ ህይወት ዘርክባ ተኣምራት ወላ ሓደ የለን። ኣሜን። ህይወት ድማ ተገልጸት። እታ ምስ ኣቦ ኣና ከዓ ተገልጸት ናይ ዘለኣለም ህይወት። ናይ ዘለኣለም ህይወት ቅድሚ ግዜን before time and space ዝነበረ ህይወት ተዋሂብካ ኢኻ። ካብዚ ዝዓቢ ደኣ እንታይ ደሊኻ? 10 በጣሕ ዘጥሪ ሰብ ምኸድናዮ፣ በቃ ገለ ነገር ምመሰለና። ብጣዕሚ ኢና እኮ ንሕፍር። ዘለኣለማዊ ህይወት ዝበሃል ተኣምራት ተዋሂብካ እዩ። Divine life, divine seed, divine anointing, divine Father, divine Son። ክብሪ ንኣምላኽና ይኹን። ስለዚ እዚኣ ስለ ተገብረትልካ ጥራይ ትምስክር ማለት እዩ። ኣሜን። እዚ ሰብ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ በቃ ሓንቲ ጥራይ ገይሩሉ፣ የሱስ ክርስቶስ ከመይ ዝበለ ዓብዪ ግብሪ ከም ዝገበሩ እንታይ ገይርዎ? ሰቢኽዎ ንጎይታ። ክብሪ ንኣምላኽና ይኹን። ንሕና ድማ ኣትሊስት 10 ገዛ ጎረቤት ክንሰብኽ ክንበጽሕ ይግብኣና። ኣሜን ዶ? ኣሜን ዶ? ስለዚ ናታ ሪስፖንሲቢሊቲ ናይ ሰበኽቲ ጥራይ ኣይኮነን፣ ናይ ሃዋርያት ናይ ነቢያት ጥራይ ኣይኮነን። የሱስ ክርስቶስ ከመይ ዝበለ ዓብዪ ግብሪ ከም ዝገበረልና ንሕና ክንምስክር ይግብኣና። ኣሜን ዶ? ሕጂ ንምስክር ኢና ንወስዳ። ስለዚ ኣትሊስት ክትጽልዩ ኣለኩም። በቃ ኣፈይ ኣፍ ኣውጻለይ፣ ኣፍ ተደይብልኩም ኣፍ ኣውጻለይ። እዝኒ እንተዘይብልኩም እዝኒ ሃበኒ። ካብ ጎይታ ጸሊኻ ይርከብ፣ ካብ ጎይታ ዘይርከብ ወላ ሓደ የለን። ኣሜን ዶ? ክብሪ ንኣምላኽና ይኹን። ስለዚ ክንበዝሕ ኣለና፣ ኣብዝሓና ኢልና ክንጽሊ ኣለና። ፍረ ተፈረኹም በዚ ደቀ መዛሙርተይ ክትኮኑ ኢኹም። ናይ ደቀ መዛሙርቲ ምልክት ብህይወት ምህላውና ምልክት ካልእ ሰብ ክንውስኽ ከለና እዩ። ክንበዝሕ ከለና እዩ። ሰብ ክድሕን ከሎ እዩ። ዝድሕኑ ሰባት ክበና ክንጽሊ ይግብኣና። ክብሪ ንኣምላኽና። ንጎይታ ለምኖ ኢሉ። ስጋብ ወሰናት ንጥሪትካ ክበካ ለምነኒ ኢሉ። ስጋብ ወሰን ምድሪ ንጥሪትካ ክህበካ እንታይ ግበርኒ? ለምነኒ። እግዚኣብሔር ኣምላኽ ይመስገን። ስለዚ ድራር ጎይታ ሎማዓንቲ ክንወስዶ ከለና ስጋብ ምጽኣት ጎይታ ከም ንምስክር ቃል ኪዳንና እንዳሓደስና እንዳኣተና ዝረኸብናዮ ስጋብ ሞት ትንሳኤ ክንምስክረሉ ምዃንና እንዳኣተና ኢና ንወስዶ። እግዚኣብሔር ኣምላኽ ይመስገን። ስለታ ድራር ጎይታ ንወስደላ ዓላማ ንምንታይ እያ? ክንምስክር። ሞትን ትንሳኤን ስጋብ ጎይታ ዝመጽእ ክንምስክር ምእንቲ ንምስክር ኢና ንወስዶ። እግዚኣብሔር ብምስክር ደም ምስክርን ደም ቅዱሳን ኢሉ ከማን ይፈላለየ። ደም ምስክር ይኸብር ካብ ደም ቅዱሳን። ቅዱሳን ኢና፣ ምስክር ምስ እንኾን ከዓ ዝበለጸ። ንስኻትኩም እንታይ ኢሎም? ንሃዋርያት እንታይ ኢልዎም? ንስኻትኩም መምሃራን ኢኹም ኢሎም? ኖ፣ ከምኡ ይኮን ኢሎም። ንስኻትኩም መሰኻኽር ኢኹም። መንፈስ ቅዱስ ናባኻትኩም ምስ ዝወርድ ግና ካብ የሩሳሌም ጀሚርኩም ስጋብ ወሰን ምስክር ኢኹም። ምሳና ምስክር ክኸውን ካብ መጀመርታ ሒዙ ዝሰዓበና ኸዓ ክትክእዎ ከሎ ንሃዋርያ ብዕጫ እንታይ ኢሎም? ካብ መጀመርታ ሒዙ ምሳና ዝሰዓበና ምስክር ክኸውን ሓደ ንምስክር ክኸውን ንግበር ኢሎም ዕጫ ኣውዲቖም። ንማትያስ ከዓ በፂሓት። እንታይ ክኸውን? ምስክር። ክብሪ ንኣምላኽና ይኹን። ኣሜን ዶ? እታ ዝዓበየት ናይ ክርስትያን ድርሻ እታ እግዚኣብሔር ዘኽብራ ምስክር እዩ። ክብሪ ንጎይታና ይኹን። ስለዚ ቀንዲ ስራሕና እንታይ እዩ? ምስክር እዩ። ኩሉ ንነብሮ ግን ኦን ዘ ወይ እቲ ካልእ ምውላድና፣ ምምርዓውና፣ ስራሕ ምርካብና፣ ኢንጂነር ምዃንና፣ ዶክተር ምዃንና መወሰኽታ እዩ። ምኽንያቱ ስጉዕ እዩ ድማ። እግዚኣብሔር ኣምላኽ ይመስገን። ስለዚ እቶም ዘእተዉ ከም ዘየእተዉ፣ እቶም ዘጥረዩ ከም ዘየጥረዩ፣ እቶም ዝበልዑ ከም ዘይበልዑ ይኹኑ ዝበለ መጽሓፍ ቅዱስ። ኩሉ ብትሕቲ ፀሓይ ዝግበር ኮንቱ ናይ ኮንትነት ኮንቱ ስለ ዝኾነ። ስለዚ እዚ ድራር ጎይታ ንወስዶ፣ እዚ ድራር ጎይታ እምበኣር ኣብ ምዕራፍ 10 እንታይ ኢልዎ? ናይ በረኸት ጽዋዕ ኢና ክንወስድ። ኣሜን ዶ? ንባረኽ ኢና ኸ ኣምላኽ ክባርኸና እዩ። ብምንታይ ዝባርኸካ? ብሰላም፣ ብዕረፍቲ፣ ብህይወት፣ ህይወት ብምብዛሕ፣ ጸው ዝበለ ሰላም ብምሃብ ይባርኸካ። ኣሜን ዶ? ገሊኦም ሃገራት ርኢኹም፣ ንሕና ሕጂ ብዙሕ ኩናትን ገለን እዩ ዘለና። ገሊኦም ሃገራት እኮ ጸው ዝበለ ሰላም ተዋሂቡ፣ በቃ ኩናት ኣይፈልጡ፣ ገለ ይፈልጡ። በቃ ጸው ዝበለ ሰላም። ናይ ግሎም ሽግር ተደይ ኮይኑሲ፣ ጸው ዝበለ ሰላም ዝወሃቡ ሃገራት ኣለዉ ገሊኦም። ስለምንታይ እዮም? ህድእቲ ሃገር፣ ህዱእ ህዝቢ ኣለዉ ገሊኦም። ክብሪ ንኣምላኽና ይኹን። ኣነ እዞም መኮረጃ ክሪኦም ከሎ ሕጂ እንታይ ይኾነ? በቃ ዋላ 5 ደቂቕ ተሪፋ ኣላ፣ በቃ ሃዲኦም እዮም ዝኸዱ። ከመይ ኢሎም እዮም ቁሱናት፣ በቃ ሃዲኦም ይኸዱ። ህድኣት ይህበካ እግዚኣብሔር። ኣሜን ዶ? እዚ ናይ በረኸት ጽዋዕ ኣምላኽ ይመስገን። ከምዚ ኢሉ ካብ ቀረንጦስ 10 ከምዚ ኢልዎም፣ ፍቁራተየ፣ ስለዚ ካብ ምምላኽ ጣዖት ህደሙ ኢልዎም። ጣዖት ደምልኽ ዘይተገዝረ ደይደሓነ፣ ከምቲ ግብፃዊ ከነኣዊ ገለ እንተኾይኑ ድሕር ዘይተገዚሩ ናብቲ ዓሌት እስራኤል ተደይኣትዩ ጓና ካባኻ ኣይሰድ ኢሉ፣ ኣይወስድን እዩ ኣብቲ ገንሸል ፋስጋ ማለት እዩ። ከም መስተውዓልቲ እየ ዝዛረብ ዘለኹም። እዚ ዝብሎ ዘለኹ ባዕላትኩም ፍረድዎ። እታ ንሕና ንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና እዮም፣ ሓንቲ እንጌራ ካብ እትኸውን ንሕና ብዙሓት ክነስና ሓደ ስጋ ኢና። ንእስራኤል ድማ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መሰውኡ ዶ ሕብረት የብሎምን እዩ? እንታይ ክእብል ኣለኹ እንዳበለ ይቕጽል። እታ ንባርኻ ናይ በረኸት ጽዋዕ፣ እታ ንቆርሳ ናይ በረኸት እንጀራ ምስ መን ሕብረት ኣለዋ ኢሉ? ምስ ስጋ ጎይታ፣ ምስ ደም ጎይታ ሕብረት ኣለዋ። ስለዚ ምስ ስጋ ጎይታ፣ ምስ ደም ጎይታ ኢና ኣላሊና ብእምነት ንወስዶ። ብርግጽ ከኣ ከምኡ እዩ፣ ጎይታ ከምኡ ስለ ዝበለ። ኣሜን ዶ? ክብሪ ንኣምላኽና ይኹን።